ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ እዋናዊ ንጂኦፖለቲክስ፣ ንፖለቲካ ናይ ዓለምና፣ ንኢኮኖሚ ናይ ዓለምና፣ ንዓይን ንዓኹም ክጸሉ ዝኽእል ኣገዳሲ ኣርእስቲ ኢና ክንርኢ። ካብ ዝተፈላለዩ ሊቃውንትን ክኢላታትን ተንተንትን ዝመጸ ሓበሬታ ሓደ ብሓደ ክንርኢ ኢና። እዚ ኩነታት እዚ ብቕልጡፍ ዝቀያየር ዘሎ ምዕባለታት እዩ። ንኹልና ድማ ብዕቱብ ክንጥምቶ፣ ብዓይኒ ፖለቲካ፣ ብዓይኒ ኢኮኖሚ ጥራይ ዘይኮነስ፣ ብግልና እውን ኣብቲ ንሕና ንኸዶ ምስ ገንዘብና፣ ምስ ቁጠባና ክንወስዶም ዘለና ስጉምቲ ክሕግዘና ስለ ዝኽእል እዩ። ልዕሊ ኩሉ ግን ኣብ ዓለም እንታይ ይካየድ ኣሎ፣ በሊዕኻ ሰቲኻ ምድቃስ ዘይኮነ፣ እንታይ ይካየድ ኣሎ ብዕቱብ ምፍላጥ ኣገዳሲ እዩ። So፣ እዚ ሓበሬታ እዚ ካብ ብሪክስ ዝበሃላ ሃገራት ዝመጽእ ዘሎ፣ መን እየን ንሰን፣ እንታይ ዓይነት ባጤራ እየን ዝሓስባ ዘለዋ፣ ንምንታይ መዓላ እዩ፣ እንታይ ጽልዋ ክህልዎ እዩ፣ ኣሜሪካ ኸ እንታይ ክትገብር ትኽእል፣ ግብረ መልሲ ናታ እንታይ ክኸውን ይኽእል፣ እንታይ ከጋጥማ ይኽእል፣ እንታይ ዓይነት ስክፍታ ኣለዋ፣ ብኸመይ ክሪስፖንድ ክትገብር ትኽእል ክንርኢ ኢና። So፣ መጀመርያ እቲ ኩነታት ዘሎ ክንርኢ ክንፍትን ኢና። Let's listen to this information መጀመርያ። Alliances, about countries joining hands to challenge the US dollar. At the forefront of this is BRICS, that's Brazil, Russia, India, China, and South Africa, BRICS. These are the biggest emerging economies in the world. BRICS represents 41 So፣ እዘን ብሪክስ ዝበሃላ ሃገራት መን እየን? ብራዚል፣ ቻይና፣ ህንዲ፣ ራሽያ፣ of course, and South Africa። ካብ ኩለን ኮንቲነንት ዝመጹ እዮም። እዚኣተን ኣዝዩ ብዙሕ ህዝቢ ዘለወን፣ ብኢኮኖሚ እናሓየላ ዝመጻ ዘለዋ፣ ኣብ ቴክኖሎጂ ዝስጉማ ዘለዋ፣ ልዕሊ ኩሉ ድማ ህዝብን ተፈጥራዊ ሃብትን ዘለወን እየን። ስለዚ ኣብተን ሃገራት እቲኣተን ብዙሕ ተፈጥራዊ ሃብቲ ኣብአን እዩ ዘሎ። ልዕሊ 41% ናይ ህዝቢ ዓለም ኣብአን ይቕመጥ። ከባቢ ፍርቂ ህዝቢ ዓለም ኣብዘን ሓሙሽተ ሃገራት ጥራይ ኢና ንብል ዘለና። መን ሃገራት ናብኣተን ይጎያ ኣለዋ ሕጂ ክንርኢ ኢና። ክሳብ ክንደይ ኢምፖርታንት ክኸውን ከም ዝኽእል። ኣብዚ ሓፂር እዋን ገንዘብ ናተን ንክሃንፃ ራሽያ በቲ ወሪድዋ ዘሎ እገዳታት ልዑል ድሌት ኣለዋ። ቻይና ምስቲ ናይ ኣሜሪካ ምትፍናን ብዘለዎ፣ ዋላ እኳ ሓድሽ ባጤራ ናይ ብሪክስ እንተሎ ትደሊ እንተላ፣ እቲ ዩዋን ናቶም ባጤራ መተካእታ ናይ ዶላር ክኸውን ከኣ ትደሊ እያ። ስለዚ ራሽያ ግን ካብ ቻይና፣ ካብ ኣሜሪካ ወፂኣ ናብ ቻይና ክትፅጋዕ እውን ኣይትደልን እያ። ግን ምርጫታታ ፀቢብ ስለ ዝኾነ ንቻይና ክትጥቀም እያ። ግን እቲ ዕላማ ንብሪክስ ዝኸውን ባጤራ ንክሓስባ እየን ተሰማሚዐን ዝሰርሓ ዘለዋ እዩ ዝበሃል ዘሎ። So፣ መጀመርያ እንታይ ምዃኑ እዚ ትንተና እዚ ክንርእዮ ክንፍትን ኢና። Because ከይተረዳእና ናብ ዝኾነ ክንከይድ ስለ ዘለና፣ ንእሽተይ መስማዓዮ ነቲ ጽልዋ ናተን ክንርኢ። Percent of the world's population, 24% of the world's GDP, and more than 16% of the world's trade. So, generally፣ ቁጠባ ናይ ዓለም ክረአ ከሎ፣ 26 ክፋል ናይ ኢኮኖሚ ናይ ዓለም ሒዘን ይርከባ። ክሳብ 16% ንግዲ ናይ ዓለም ድማ ክቆጻጸራ ዝኽእላ እየን። ካብዚኣ ብልጽ ብዝበለ ክትንተነልና ክኽእል እዩ። ዶላር እንታይ ምዃኑ እውን ጽንሕ ኢልና ክንርኢ ኢና። Let's start with this small description. Brazil, Russia, India, China, and South Africa, a political union representing 42% of the global population, 26% of the global GDP. 12 more countries are applying to So፣ ካልኦት 12 ሃገራት ድማ ናብኣተን ክጽንበራ ይደልያ ኣለዋ። መን እየን? ድሕሪአን ኩለን ክንርኢ ኢና። Including Saudi Arabia, Argentina, Iran, Kazakhstan, and Indonesia. If successful, then the BRICS group will control a huge amount of global food, energy, manufacturing, and metals production. So፣ እንታይ ይብለና ኣሎ? ካልኦት ተወሰኽቲ ዓበይቲ ሃገራት ድማ ናብኡ ክኣትዋ፣ እቲ ትንተና ክንርእዮ ኢና ጽንሕ ኢልና መነመን ምዃነን ናብኣተን ገጸን ይብገሳ ኣለዋ። ምኽንያቱ እዚ ሓድሽ ዩኒት ስለ ዝኾነ ኩለን ቦተን ከውሕሳ ስለ ዝደልያ፣ ከም በዓል ኢንዶኔዝያ ኣዝየን ዓበይቲ፣ ከም በዓል ሳውዲ ኣረቢያ፣ ስዑዲ ዓረብ ብዙሕ ሃብቲ ናይ ነዳዲ ዘለወን እዚኣተን፣ ከምኡ እውን ተርኪ እውን ትጥርጠር ኣላ፣ ሜክሲኮ እውን ትጥርጠር ኣላ። ዓበይቲ ሃገራት ብሪሶርስ ይኹን ብሃብቲ ዘለወን፣ UAE እውን እቲ ኢማራት እውን ናቦም ምስቲ ኩሉ ኢኮኖሚ ኔትወርክን ሓይሊ ዘለዎ ናቦም ክኣትዉ። እዚ ኩሉ ነቲ ሓይሊ ናይቲ ዩኒት፣ ነቲ ኦርጋናይዜሽን፣ ነቲ ብሪክስ ኣዝዩ ከሐይሎ ይኽእል እዩ። ምኽንያቱ ዝበዝሐ ማኒፋክቸሪንግ ወይ ከዓ ፍርያት ፋብሪካታት ኣበን እዩ ክህሉ፣ ተፈጥራዊ ሃብቲ ኣበን እዩ ክህሉ። ሃብቲ ሃገራት ኣፍሪቃ ድማ ካብ መጠን ንላዕሊ ብዙሓት ናብኡ ገጸን ክጽግዓ ተበጊሰን ኣለዋ። ስለዚ መነመን እየን እተን ሃገራት እሞ ክንርእየን ቅድሚ ናብኡ ምኻድና in detailed information ምንታን ክንረክብ፣ let's listen to this. So እተን ሃገራት ናብኣተን ተበጊሰን ዘለዋ ንርኣየን። They're not. The countries that have already gone with BRICS, already gone, Egypt, Afghanistan, Algeria, Indonesia, Kazakhstan, Nicaragua, Bangladesh, Nigeria, Senegal, Thailand, the United Arab Emirates, Argentina, Iran, Saudi Arabia, Zimbabwe, Iraq. The one that I loved was the United Kingdom. They've already gone. Not the city. እዚአን እተን ኣትየን ኦልሬዲ ድሌታተን ገሊፀን ዘለዋ ሃገራት፣ ካብ መጠን ንላዕሊ ብዙሓት ሃገራት እዩ ዝጠቅስ ዘሎ። So እንተሪና ዓበይቲ ሃገራት ድማ ኣለዋ። ብግብፂ ጀምር፣ ግብፂ ክንደይ 80 ገለ ሚልዮን ህዝቢ ዘለዋ፣ ኢንዶኔዝያ I don't know ዓብዪ ፖፑሌሽን ዘለዋ፣ ኣርጀንቲና፣ ድሮ ንርኢ ኣለና፣ ብራዚል እታ ዝዓበየት ሃገር ናይ ሳውት ኣሜሪካ ክትኮን ከላ፣ ኣርጀንቲና። ኣብ ኣፍሪካ እንተኸይድና ድማ ንርኣዮ ዓበይቲ ሃገራት በዓል ናይጀርያ፣ let's see፣ ኣብዚኣ ፀኒሓ፣ UAE ኢልና ፀኒሕና፣ ኢራን ዓብ ሃገር፣ ዓብ ሃብቲ ናይ ነዳዲ ዘለዎ፣ ስዑድ ዓረብ፣ ዚምባብዌ፣ ኢራቅ፣ ኩለን ተን ሃብቲ ናይ ነዳዲ ዘለወን ሃገራት ኢና ንዛረብ ዘለና። So this is really, really serious thing and ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤሮጳን ንኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንግሆ ሒዝና ከይድና ኣብ ኣፍሪካ ኢንቨስት ምግባር ህይወት ናይ ኣፍሪካ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. The United Arab Emirates, Argentina, Iran, Saudi Arabia, Zimbabwe, Iraq. The one that I loved was the United Kingdom. They've already gone. Not the City of London, the United Kingdom. And then those that are waiting to be entered into BRICS are Costa Rica, El Salvador, Guatemala, Honduras, Panama, Bolivia, Chile, Cuba, Ecuador, Peru, Uruguay, Venezuela, Azerbaijan, Mongolia, Tajikistan, Turkmenistan, Uzbekistan, Pakistan, Sri Lanka, Vietnam, Turkey, and my favourite, Germany. Because if Germany goes, that's the end of the EU, because it was only the United Kingdom and Germany that ever put in, the rest took out. Yeah. Hey, Charlie. So ከምቲ ትርእይዎ ዘለኹም extremely, extremely ብዝሒ ናይ ሃገራት እየን ናብዚ ብሪክስ ዝውሕዛ ዘለዋ። እዚ ድማ ኣልተርናቲቭ ናይዚ ምዕራባዊ ዓለም ወይ ካልኣይ ምርጫ ናይዚ ምዕራባዊ ዓለም ስለ ዝደልያ ዘለዋ እየን። እቲ ዘገርምሲ ዩናይትድ ኪንግደም ካብ ኤውሮጳ ወፂኣ ናብቲ ብሪክስ ክትኣቱ እያ ትደሊ ዘላ ንባዕላ ይብሉ ኣለዉ። ስለምንታይ ይኸሱ? ኣብቲ ኤውሮጳዊ ሕብረት እቲ ናይ ጀርመንን ፈረንሳን ዓብላልነት ነይርዎን፣ ኣብዚ ናይ ምዕራባዊ ዓለም ኣሜሪካ ዓብላልነት ኣለዋ። ስለዚ ኣብቲ ካልእ ኣብቲ ብሪክስ ካብ ምዕራብ ወፂኣ ኣብተን ናይ ብሪክስ ዩኒቲ ክትኣቱ ከላ ዓዲ እንግሊዝ ዓብ ኣድቫንቴጅ ክህልዋ ክእል። ግን I don't think ንሳተን ኣብኡ ክኣትዋ፣ ምክንያቱ ምስ ራሻ ዘሎ ፅልኢ እውን ምትፍናን ስለ ዘለወን። እተን ብሓፈሻ እተን ክመርፀ ድሌት ዘለወን እየን እንድየን እምበር እተን ዝመርፃ መን ክኣቱ ኣብቲ ዩኒቲ እተን ሓሙሽተ ሃገራት እየን። ቻይና፣ ህንዲ፣ ራሻ፣ ብራዚል፣ ሳውት ኣፍሪካ። እዚአን እተን ሓሙሽተ እየን ዝመርፃ። ድሮ እተን ዳርጋ ወዲአን ዘለዋ ምሰን ክኣትዋ ርኢናየና። ዓበይቲ ሃገራት ከም በዓል UAE፣ ኢማራት ማለት እዩ፣ ከም በዓል ስዑድ ዓረብ፣ ከም በዓል ኣርጀንቲና፣ እዚኣተን፣ ከምኡ ድማ ኢንዶኔዝያ፣ ዓበይቲ ሃገራት ዳርጋ ወሲናን ኣለዋ። ኢራን እውን ንሳቶም ስለ ዘምፅዋ ናብኣቶም ገፃ ተፀጊዓ ኣላ። ኦኬ፣ ስለዚ ብዙሓት ዓበይቲ ሃገራት ናብኡ ከይደን ኣለዋ። እተን ዝደልያ ዘለዋ ድማ ዳርጋ ዝበዝሓ ሃገራት ኣፍሪቃ ክንብል ንኽእል ኢና፣ እተን ዓበይቲ ኢኮኖሚ ማለት እዩ፣ ናብኣ ገፀን ዘቢለን ኣለዋ። ስለዚ እተን ሓሙሽተ ሃገራት መሪፀን ዘድልየን ክወስዳየን፣ ሽዑ ድማ እቲ ናይ ዶላር ዕብለላን ናይ ዩሮ ዕብለላን ናይ ኤውሮጳን ናይዚ ምዕራብ ዓለምን ዕብለላ ዝፈጥሮ ዘሎ ህድማ ወይ ከዓ ተፅዕኖ ክኸውን ይኽእል እዩ። ኣብዚ ቀረባ እዋን ነዛ ቪድዮ ኣብ ዝገብረላ ዘለኹ እንታይ ውዕል ተፈፂሙ ኣሎ ክንሪኦ ኢና። ኣሜሪካ እንታይ ስምዒት ኣለዋ ኣብዚ እዋን እዚ ክንሪኦ እዚኣ ንስማዕ ደሓን። Russia, I mean, you got Russia, you got China. Now they bring in the Iranians. They broker a deal with Saudi Arabia. Now they're brokering another deal with Saudi Arabia and Syria. And they're telling Kevin McCarthy not to meet with an allied leader. And then what are the consequences for the balloon spying? Where are the So ረይዎም ኣሜሪካ እቶም ፎክስ ነዚ ነገር እዚ ሲሪየስሊ እዮም ዝዛረብሉ። እንታይ ይብሉ ኣለዉ? ቻይና ራሽያ ዝገብርዎ ዘለዉ ምንቅስቃስ ዳርጋ ሃገራት ዓረብ ብምልአን ዝነበረን ጸገም፣ ኣሜሪካ ትጥቀመሉ ዝነበረት ሃጓፍ ሓደ ኣብ መንጎ ስዑድ ዓረብን ኢራንን ዘሎ ስምምዕ፣ ክልቲኤን ነዳዲ ዘፍርያ ክኾና ከለዋ ክልቲኤን ዓቢ ምትፍናን ስለ ዘለወን፣ ነዚ ብኮዘ ተጠቂመን ስዑድ ዓረብ ሙሉእ ናብ ኣሜሪካ ብዶላር ብምሻጥ፣ ፔትሮ ዶላር ማለት እዩ፣ ዶላር ቫልዩ ወይ ክብሪ ዘውሃቦ ነዳዲ ብምሉእ ብዶላር ስለ ዝሽየጥ ዝነበረ፣ እዚ ከዓ ካብ ኢራን ዝመፃ መጥቃዕቲ ሓገዝ ኣሜሪካ ወይ ምክልኻል ስለ ትገብረላ፣ ሰራዊት ስለ ዘሎ ኣብ ስዑድ ዓረብ፣ ኩሉ ነዳዲያ ብዶላር ትሸጦ ነይራ። ነዚ ብኮዚ ራሽያ እያ ጀሚራቶ፣ ነዚ ኣብ መንጎ ኢራንን ስዑድ ዓረብን ዘሎ። ምክንያቱ ራሽያ ምስ ኢራን ፅቡቅ ዝምድና ስለ ዝነበረ ካብ ቀደም፣ ነታ ስዑድ ዓረብ ድማ ምስዚ ናይ ነዳዲ ኣድቫንቴጅ ስለ ዘለዎም ኩለን ከዓ ክዓርቆን ፈቲኖም። ቻይና ድማ መፂኣ ነዚ ወዲኣቶ ማለት ኢራንን ስዑድ ዓረብን ሕጂ ሽግረን ፈቲሐን ኣለዋ። እዚአን ክልተን ሃገራት ዝፀልውኦ ነቲ ሚድል ኢስት ዝበሃል ወይ ከዓ እቲ ማእከላይ ምብራቕ፣ ኣብ ዝኾነት ሃገር ክልቲአን ኣንፃር መርገፂ ስለ ዘለወን ነቲ ውግእ ይኹን ነቲ ዕግርግር ከም ዝጓሃሃር እየን ዝገብሮ። ሱርያ እንተኮይኑ ንኣብነት እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ወገን ስለ ዝድግፍ ኩሉ ግዜ ፀገም ቀልጢፋ የብቅዕን እዩ። ኣብ የመን እንተኸድና እቲ ፕሮክሲ ዎር ወይ ከዓ እቲ ውግእ ብጎቦ ጎቦ ዝውግእ ዝነበረ ኣብ መንጎ እቶም ህዝቢ የመን ኣይኮነን። እቶም ሃገራት ናይ በዓል ኢማራትን ስዑድ ዓረብን ዝርከቡ ሓደ ወገን፣ ኢራንን ካልኦትን ዝርከብዎ፣ ቀጠርን ዝርከብዎ ብካልእ ወገን። ስለዚ ኣብ መንጎን ቀጠር ድማ ምስ ስዑድያን ምስ ኢማራትን ከዓ ፅቡቅ ዝኾነ ዝምድና። ስለዚ እቶም ሃገራት ዓረብ ብምልኦም ተጣሚሮም ኣለዉ። ናበይ ክኸዱ እዮም፣ ከመይ ክኸውን እዩ ካልእ ኣርእስቲ። ግን እቲ ኩነታት፣ እቲ ስግኣት ናተን ዝነበረት ኣሜሪካ ከተድሕነና እያ ትብሉ ዝነበሩ ስግኣት ኣልዮሞ። ኣሜሪካ ከዓ ዲስትራክትድ እያ ኮይና ዘላ። ሕጂ መልሲ ናይዚ ሰኔተር ናይ ኣሜሪካ ማርኮ ሩቢዮ ንስማዕ እዩ። The consequences for taking out an American drone like Putin did. There have been no consequences, and I think that's part of the challenge that we have on our hands here. Look, it goes beyond these things. Just today, Brazil, in our hemisphere, largest country in the Western Hemisphere south of us, cut a trade deal with China. They're going to, from now on, do trade in their own currencies, get right around the dollar. They're creating a secondary economy in the world, totally independent of the United States. We won't have to talk about sanctions in 5 years because there'll be so many countries transacting in currencies other than the dollar that we won't have the ability to sanction them. So it's really, really amazing እታ መልሲ ዝሃባ ማርኮ ሩቢዮ፣ ሰኔተር ናይ ፍሎሪዳ እዩ። እንታይ ይብል ኣሎ? ፀገም ጥራይ ኣይኮነን ኣጋጢመና ዘሎ። ኣብዚ ቀረባ እዋን መዓልታት ከም ኣብነት ሂቡ፣ እታ ዝዓበየት ሃገር፣ ካልኣይቲ ዝዓበየት ሃገር ናይ ላቲን ኣሜሪካ ወይ ከዓ ናይዚ ምዕራባዊ ሄሚስፌር ማለት እዩ፣ ብራዚል ምስ ቻይና ዓቢ ናይ ንግዲ በብባጤሮኦም ክነግዱ ተሰማሚዖም ኣለዉ። እዚ ጥራይ ኣይኮነን፣ እዚ ዓቢ ዓቢ ፅፍዒት ንኣሜሪካ፣ ምክንያቱ ጠለብ ናይ ዶላር ብመንፅሩ ጎዲሉ ኣሎ ማለት እዩ። እዚአን ክልቲአን ሃገራት ናይ ቢልዮንስ ትሬድ ክገብራ ከለዋ ናይ ኣሜሪካ ዶላር ዓቢ ሓገዝ እዩ ነይርዋ ንኣሜሪካ ነቲ ነገር ክትቆፃፀሮ። እሱ ጥራይ ከይኮነ ኬንያ ኣብዚ ቀረባ እዚ ኣብ ኣፍሪቃ ማለት እዩ፣ ኬንያ እንታይ ገይራ ኣላ? ፕሬዚደንት ናይ ኬንያ ብዛዕባ ዶላር ተዛሪቡ ነይሩ። ካብ ምንታይ ተበጊሱ እዩ ከም ዝረኣናዮ፣ ኬንያ ነዳዲ ካብ UAE-ን ስዑድያን ብናታ ባጤራ ሽሊንግ ክትገዝእ ተፈቒድዋ ኣሎ። እዚ ዓቢ ዓቢ ስጉምቲ ንቕድሚት እዩ ንኣፍሪቃውያን ሃገራት። ምክንያቱ እቲ ዝዓበየ ፀገም ናይ ኣፍሪቃውያን ሃገራት ዶላር ስለ ዘይብለን ክራይሲስ ከጋጥም ከሎ ጥዋዕዋዕ እየን ዝብላ። በብባጤረን ክነግዳ ተጀሚረን ግን እዚ ዓቢ ሓገዝ እዩ። ምክንያቱ እተን ሃገራት ናይ ግድን ኣይኮነን ዓቢ ዶላር ሪዘርቭ ክህልወን፣ በቲ ከዓ ኣሜሪካ ማኒፑሌት ስለ ትገብሮ እቲ ዶላር። ሕጂ እዚ ማርኮ ሩቢዮ ዝብለ ፀንሓ ኤግዛክትሊ ነዚ እዩ። ድሕሪ ቁሩብ ዓመታት፣ ድሕሪ 5 ዓመት ኢሉ ኣሜሪካ እገዳ፣ ቁጠባዊ እገዳ ንክትገብር ዓቕሚ ክህልዋ ኣይኮነን እዩ ዝብል ዘሎ። ስለምንታይ? እቲ ቀዳማይ እገዳ ብዶላር ዝግበር ንግዲ፣ ኣሜሪካ ክትእግዳ ከላ ንሓንቲ ሃገር ኩለን ሃገራት ብግዲ ክእግድኣ እየን ዝግደዳ። ስለምንታይ? ናይ ዶላር ንግዲ ስለ ዘለወን ኣሜሪካ ከይትእግደን ንዓን እውን ስለ ዝፈርሃ። ስለዚ ኣሜሪካ ኣጊድያ እንተ ኢላ ሓደ 100 ዝኾነ ሃገራት ኢሚድየትሊ ይእግዳ እቲ ሃገር። ኣብ ዝመፅእ ዘሎ ዓመታት ግን ናይ ዶላር ፅልዋ እንተዘየለ ኣሜሪካ ተኣግድካ ኣይተኣግድካ ምስ ካልኦት ብካልእ ባጤራ ክትነግድ ሙሉእ ዕድልን ሓላፍነት ኣለካ። ስለዚ ንኣሜሪካ ንዘለዎ ዓቕሚ መሊሱ ንታሕቲ ዘውርድ እዩ እናበለ ዓቢ ሰኔተር ናይ ኣሜሪካ ክዛረብ ይረአ ኣሎ። እዚ ድማ ንኣሜሪካ ብዓይኒ ፖለቲካ ብዓይኒ ኢኮኖሚ ዓቢ ፅፍዒት ከይኮነ ኣይክተርፍን እዩ እዮም ዝብሉ ዘለዉ። ሕጂ ንሪኦ ኣሜሪካ ከምዚ ከጋጥም ከሎ እንታይ ዓይነት ስጉምቲ ክትወስድ ትኽእል? Very, very important analysis. Decides to no So let's listen. If Saudi Arabia decides to no longer use US dollars as the means of transactions for oil, if Saudi Arabia decides to no longer use US dollars as the means of transactions for oil sales, and now they're going to start using Chinese yuan, America is going to have to buy Chinese yuan and hold Chinese yuan in their reserves to buy oil from Saudi Arabia. So, ስዑድ ዓረብ ነዳዲ ናታ ብዶላር ጥራይ ዘይኮነስ ብናይ ቻይና ዩሃን እውን ክሸጦ እንተጀሚራ እንታይ ክኸውን እዩ? ኣሜሪካ ብግዴታ ባጤራ ናይ ቻይና ንክትሕዝ ኣብ ሪዘርቭ ናታ ክትግደድ እያ። ምክንያቱ እተን ዝሸጣ ሃገራት ንኣብነት ስዑድያ ብዶላር ትሸጦን ብናይ ዩሃን ትሸጦን ክትመርፅ ስለ ትኽእል፣ ብዶላር ኣይሸይጥን እየ ነዚ ነዳዲ ናተይ ብዩሃን ግዙለይ ክትብል ስለ ትኽእል፣ ግድን ኣሜሪካ ሪዘርቭ ናይ ቻይና ንክትሕዝ ክትግደድ እያ። እዚ ድማ ንቻይና ዓቢ ድፍኢት ንላዕሊ ክኸውን እዩ። ከመይ ክኸውን እዩ ግን ንስምዓዮ። Before, all America had to do was just print money out of thin air and go buy all the oil they want because that's our currency. So they're not having that. They're going to tap open those reserves in Alaska, forcing America to say we are definitely not going to be dependent on Saudi Arabian oil. So we're going to open up the floodgates of Alaska. And so it made sense. The Willow Project got initiated. So ኣሜሪካ እንታይ ክትገብር ትኽእል ከም ምርጫ? ካብ በዓል ስዑድ ዓረብ ብዩሃን ይኹን ብካልእ ባጤራ ገዚኣ ኣብ ቁፅፅረን ክትኣቱ ስለ ዘይደሊ፣ ነቲ ሕቡእ ሪዘርቭ ዘለዋ ኣብ ኣላስካ ዘለዋ ነዳዲ ንዕኡ ካብኡ ክተውፅእ ክትጅምር እያ። ድሮ ፕሮጀክታት ኣለዋ ጠጠው ኣቢላት ስለ ዘላ እምበር፣ ንዕኡ ነቲ ዘለዋ ፖሊሲ ቀይራ ነዳዲኣ ባዕላ ከተውፅእ ክትጅምር እያ። Very very important message ሕጂ ክትመፅእ እያ፣ ስምዕዋ። ፕሊስ ላይክ ግበርዋ እዛ ቪድዮ ድማ ናብ ካልኦት ክትባፃሕ ንኩሉ ሰብ ኣብፅሑሉ። As soon as America realized Saudi Arabia may be dropping the dollar, once we start getting those pipes flowing and we get all the oil reserves back up to optimal status, who knows what kind of mysterious war we're going to be dropping in? Because when people start messing with the petrodollar, that's usually when America goes to very elaborate extents of getting it back. This is very very powerful message። መጠንቀቕታ እውን ክትከውን ትኽእል እያ። ኣሜሪካ ስዑድ ዓረብ በዚ ትኸዶ ዘላ ከይዳ ናብ ዮሃን ወይ ብካልእ ክሸጦ ተጀሚራ፣ ንዶላር ክፀልዎ ተጀሚራ፣ ቀልጢፋ ነዳዲ ናታ ከተውፅእ ትኽእል እያ ይብል ኣሎ እቲ ኣናሊሲስ ናቱ። ድሕሪኡ ግን ክንጥቀቐል ዘላ ኣሜሪካ እቲ ነዳድያ ዘድልያ ምስ ገበረት ምስ ዶላር ዝላገፅ ወይ ፀወታ ዝጅምር ሰብ ኣይተፍቅድን እያ። ኣብነት ክበክም እየ። እንታይ ገይራ ንኢራቅ? ሰዳም ሁሴን ክወርድ ከሎ ኣፅዋር ስለ ዘለዎ ኣይኮነን ወሪዱ። ቀዳመይቲ ከም ዝእለን ከም ዝቕተልን ከም ዝድምስስን ዝገበሮ እንታይ እዩ? ሰዳም ነዳዲ ናቱ ብዩሮ ክሸይጥ ስለ ዝጀመረ እዩ። Check it for yourself። ባዕልኩም ሰርች ግበርዎ። So ነዳዲኻ ብካልእ ባጤራ ክሸጦ ተጀሚርካ፣ there will be a price for it። ካብ ኣሜሪካ ኣብ ታሪክ ከም ዝረኣናዮ። እሱ ጥራይ ግን ኣይኮነን። ኣሜሪካ time and again ሊብያ ነዳዲ ናቱ ወይ ካልእ ኩሉ ሪሶርስ ናቱ ናይ ኣፍሪቃ ባጤራ ጌርና ብኡ ክንጥቀም ኢና ክብል ስለ ዝጀመረ፣ ኢሚድየትሊ ኣሜሪካን ኤውሮጳን መፅኦም ጠግ ኣቢሎሞ። ስዑድ ዓረብ እውን እቲ መጠንቀቕታ ኣብ ሎንግ ተርም ኣሜሪካ ምናልባት ንግዚኡ ሸለል ካልእ መንገድታት ክተናድያ፣ ኣብ ሎንግ ተርም ግን እንታይ ምክንያት ፈጢራ ዕግርግር እትያ ንስዑድያ እውን ኣብ ሽግር ከተእትዋ ትኽእል እያ። ካብዚ ክከላኸለላ ዝኽእል ናይ ራሻ፣ ካብዚ ክከላኸለላ ዝኽእል ናይ ቻይና ሓይሊ ይህሉ ዶ ኣይህሉን ካልእ ኣርእስቲ እዩ። ኣብዚ እዋን እዚ ኣብ መንጎ ስዑድያን ኣብ መንጎ ራሽያን ዝረአ ዘሎ ዝምድና፣ ኣብ መንጎ ፑቲንን እቲ ንጉስ ናይ ስዑድያን ዝረአ ዘሎ ዝምድና ንብዙሓት ሰባት እናገረመ እዩ ዝመፅእ ዘሎ። ስለዚ ከምኡ እውን ምስ ቻይና ዝረአ ዘሎ ኩነታት it's not gonna be easy, but ከምዚ ንሪኦ ዘለና very interesting time, a lot of geopolitics እዩ ዝካየድ ዘሎ። ነዚ ሓበሬታ እዚ ድማ ኣስተውዒልና ክንፈልጦ ክንፈልጥ ኣካይዳና ምስኡ ከነነፃፅር ክሕግዘና ኢለ እየ ዝገብሮ ዘለኹ። እንተፈቲኹማ ላይክ ግበርዋ፣ ናብ ካልኦት ክትሓልፍዋ ድማ ብትሕትና ይሓተኩም እናበልኩ ናይ ሎሚ ቪድዮ ኣብዚ ክዛዝም እየ። ኣብ ካልእ ኣርእስታት ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕጉሰኩም ድማ ይኽእል እዩ። Thank you.